ሒደት መጠን ሃብቲ ማለት ነቲ ኣብ እትሓመሉ እዋን ኣታዊታትካ ንኸይዘናበል ካብ ስራሕ ሒደት መዓልታት ጥራይ ዕረፍቲ ናይ ምውሳድ ክእለትካ እዩ። ከምኡ ዝኣመሰለ ክእለት ዘይብልካ እንተ ደኣ ኮይኑ፣ ንኽትረኽቦ ኣዝዩ ገዚፍ እዩ። ሒደት ተወሳኺ ሃብቲ ማለት ካብ ስራሕ ምስ ተረፈትካ፣ ኣብ ክንዲ ይጥቀም ኣይጥቀም ኣብቲ ፈለማ ዝረኸብካዮ ክትቁጸር ትግደድ፣ ጽቡቕ ስራሕ ክሳብ ትረክብ ምጽባይ እዩ። እዚ ንህይወትካ ዝቕይር ክኸውን ይኽእል እዩ። ናይ ሽዱሽተ ወርሒ ንናይ ህጹጽ እዋን ወጻኢታትካ ዝሽፍን ሃብቲ ማለት ንሓላፊኻ ዘይምፍራሕ ማለት እዩ። ምኽንያቱ ካልእ ስራሕ ንኸተናዲ ካብ ስራሕ ኣብ ትበኹረሉ እዋን በቲ ካብ ሓላፊኻ ክመጸካ ዝኽእል ምግቡዕባዕ ከም ዘይትካፋእ ስለ ትፈልጥ። ካብዚ ንላዕሊ ሃብቲ ማለት ኣብ ትሑት ደሞዝ ግን ከኣ ዘተዓጻጽፈካ ናይ ስራሕ ሰዓታት ዘለዎ ስራሕ ናይ ምስራሕ ክእለት እዩ። ምናልባት ኣብ ጥቓ ቤትካ ብምዃኑ ብቐሊሉን ኣብ ሓጺር ግዜን ክትመላለሰሉ ትኽእል ስራሕ ክኸውን ይኽእል እዩ። ወይ ድማ ኣስራሒኻ ህጹጽ ናይ ጥዕና ጸገማት ምስ ዘጋጥመካ ንሕክምናዊ ወጻኢታት ስለ ዝሽፍነልካ፣ ካብቲ ብኸመይ ክኸፍሎ'የ ኢልካ ብምጭናቕ እትስከሞ ተወሳኺ ጾር ከናግፈካ ስለ ዝኽእል ክኸውን ይኽእል እዩ። ብድሕሪኡ ኣብ ክንዲ ምስ ኣድለየካ ኣብ ዝደለኻዮ እዋን ጥሮታ ክትወጽእ ዘኽእል ክእለት ይመጽእ። ገንዘብካ ተጠቒምካ ግዜን ኣመራጺታትን ክትሽምት ምኽኣል፣ ሒደት ናይ ምቾት ኣቕሑ ጥራይ ዝወዳደርዎ ብሉጽ ቅዲ ኣነባብራ እዩ። ኣብ ኮለጅ እናተማሃርኩ እንከለኹ ናይ ወፍሪ ባንከኛ ናይ ምዃን ድልየት እዩ ነይሩኒ። ከምኡ ክኸውን ከኣ ሓደ ምኽንያት ጥራይ እዩ ነይሩኒ። ናይ ወፍሪ ባንከኛታት ብዙሕ ገንዘብ እዮም ዝሓፍሱ። እቲ እንኮ ድርኺተይ እዚ እዩ ነይሩ። ድሌተይ ምስ ረኸብኩ ድማ ሕጉስ ከም ዝኸውን 100 ሚእታዊት ርግጸኛ ነበርኩ። ኣብ ቀዳማይ ዓመት ናይ ኮለጅ ትምህርተይ ኣብ ሎስ ኣንጀሎስ ኣብ ዝርከብ ናይ ወፍሪ ባንክ እናሰራሕኩ ዝመሃረሉ ናይ ኢንተርንሺፕ ዕድል ረኸብኩ። ሽዑ ናይ ሞያ ሎተሪ ዝበጽሓኒ ክሳብ ዝመስለኒ ተሓጎስኩ። በቲ ግዜ እቲ ድላየይ ንሱ ጥራይ እዩ ነይሩ። ኣብታ ፋልመይቲ ንስራሕ ዝወፈርኩላ መዓልቲ፣ ናይ ወፍሪ ባንከኛታት ስለምንታይ ብዙሕ ገንዘብ ከም ዝሓፍሱ ክግንዘብ ከኣልኩ። ካብቲ ኣነ ደቂ ሰባት ክጻወርዎ ከም ዝኽእሉ ዝፈልጦ ንላዕሊ ዝዛይድ ነዊሕን ወጣርን ሰዓታት ከም ዝሰርሑ። ግደ ሓቂ፣ መብዛሕትኦም ክጻወርዎ ኣይክእሉን እዮም። ቅድሚ ፍርቂ ለይቲ ናብ ገዛኻ ምኻድ ከም ምቾት እዩ ዝቑጸር ነይሩ። ኣብቲ ቤት ጽሕፈት ድማ ቀዳም ናብ ስራሕ እንተ ዘይመጺእኻ ሰንበት ክትምለስ ኣይትሸገር ዝብል ኣበሃህላ ነበረ። እቲ ስራሕ ኣእምሮኣዊ ምንቕቓሕ ዝፈጥር፣ ጽቡቕ ደሞዝ ዘውህብን ኣገዳሲ ኮይኑ ከም ዝስምዓኒ ዝገብርን እዩ ነይሩ። ይኹን እምበር፣ ነፍሲ ወከፍ ካልኢት ባርያ ጠለባት ሓላፍየይ ዝኾንኩ ኮይኑ እዩ ዝስምዓኒ ዝነበረ። እቲ ተመክሮ እቲ ሓደ ካብቶም ኣብ ህይወተይ ዘጋጥሙኒ ዘጉህዩ ተመክሮታት ክኸውን ግዜ ኣይወሰደን። እቲ መደብ ናይ ኣርባዕተ ወርሒ እዩ ነይሩ። ድሕሪ ወርሒ ኣቋሪጸዮ። ኣብዚ፣ እቲ ዝኸበደ ጉዳይ፣ ነቲ ስራሕ እፈትዎ ምንባረይ እዩ። ከም ውጽኢቱ ኣበርቲዐ ክሰርሕ ድማ ደለኹ። ይኹን እምበር፣ ኣብ ክትቆጻጸሮ ዘይትኽእል ውጥን፣ ትፈትዎ ነገር ምዕያይ ልክዕ ከምቲ ትጸልኦ ስራሕ ኣብ ትሰርሓሉ እዋን ዝፈጥረልካ ስምዒት ከም ዝስምዓካ ይገብር እዩ። እዚ ከምዚ ዝኣመሰለ ስምዒት መጸውዒ ስም ኣለዎ። ክኢላታት ስነ ልቦና ሪኣክታንስ እዮም ዝብልዎ። ኣብ ዩኒቨርሲቲ ፐንሲልቬንያ ፕሮፌሰር መሸጣ ጆናስ በርገር ብዛዕባኡ ከምዚ ዝስዕብ ብሉጽ መግለጺ ሂቡሉ ኣሎ። ሰባት ልክዕ ከምቲ ሓንቲ መኪና ኣብ ትሕቲ ምሉእ ምቁጽጻር መራሕ መኪና ዝኾነት፣ ህይወት እውን ኣብ ትሕቲ ቁጽጽሮም ኮይና ክትስምዖም እዮም ዝፈትዉ። ሓደ ዕዮ ከም ዝዓዩ ክንገብሮም ምስ እንፍትን፣ ሓይሊ ዘይብሎም ኮይኑ ይስምዖም። ኣብ ክንዲ ብምርጫኦም ዝገብርዎ ዘለዉ ኮይኑ ዝስምዖም ድማ፣ ንሕና ዝመረጽናሎም ኮይኑ ይስምዖም። ስለዚ፣ ዋላ እውን ኣብቲ ፈለማ ምሳና ክዓዩ ሕጉሳት እንተነበሩ፣ ኣይፋል ይብሉ ወይ ካልእ ዕዮ ይዓዩ። እዚ ኣበሃህላ እዚ ሓቂ ምዃኑ ምስ ተቐበልካዮ፣ ንገንዘብካ ናብቲ ትደልዮ ህይወት፣ ማለት ዝደለኻዮ ነገር ኣብ ዝደለኻዮ ግዜ፣ ምስ ዝደለኻዮ ሰብ፣ ኣብ ዝደለኻዮ ስፍራ ክመርሓካ ብዝኽእል ኣገባብ ከተማእዝኖ ምኽኣል ንምእማኑ ዘጸግም መኽሰብ ከም ዘለዎ ክትግንዘብ ኢኻ። ዴሪክ ሲቨርስ ዝተባህለ ዕዉት በዓል ዋኒን፣ ሓደ እዋን ብዛዕባ ሓደ ከመይ ጌርካ ሃብቲምካ ክብል ዝሓተቶ ዓርኩ ጽሒፉ ነይሩ። ኣብ ማእከል ከተማ ማንሃታን ንዓመት 20,000 ዶላር ዝኽፈለሉ መዓልታዊ ስራሕ ነይሩኒ። እቲ ደሞዝ ኣዝዩ ትሑት ብምንባሩ ኣብ ደገ ክበልዕ ኮነ ታክሲ ክስቀል ዓቕሚ ኣይነበረንን። ወርሓዊ ናይ መነባብሮይ ወጻኢታት ኣስታት 1,000 ዶላር ይበጽሕ ነበረ። ወርሓዊ ኣታውየይ 1,800 ዶላር እዩ ነይሩ። በዚ ኸምዚ ንኽልተ ዓመታት ተሳልየ 12,000 ዶላር ድማ ኣዋህሊለ። ሽዑ ወዲ 22 ዓመት እየ ነይረ። 12,000 ዶላር ምስ ኣዋህለልኩ፣ ነቲ ስራሕ ገዲፈ፣ ምሉእ ግዜይ ሙዚቀኛ ክኸውን እኽእል ነይረ እየ። ንናይ መነባብሮይ ወጻኢታት ንምሽፋን ዘኽእለኒ ኣብ ወርሒ ሒደት ኣሽሓት ክረክብ ከም ዝኽእል እፈልጥ ነይረ እየ። ስለዚ ሓርነተይ ኣወጅኩ። ድሕሪ ወርሒ ብፍቓደይ ካብ ስርሐይ ተሰናበትኩ፣ ዳግማይ ድማ ኣብ ትሕቲ ሰብ ኣይተቖጸርኩን። ንታሪኸይ ኣዘንትየ ምስ ወዳእኩ፣ ዓርከይ፣ "ካልእ ተለካ ድኣ?" ክብል ሓተተኒ። ኣነ ድማ፣ "ኣይፋልን፣ በቃ ከምኡ እዩ" በልክዎ። ንሱ ኸኣ፣ "ንኩባንያኻ ምስ ሸጥካያኸ?" ክብል ሓተተኒ። ኣነ ድማ፣ "ኣይፋልን፣ ንሱ ኣብ ህይወተይ ዓቢ ለውጢ ኣየምጽእን። ሓቂ እዩ፣ ነቲ ኣብ ባንክ ዝነበረ ገንዘበይ ኣዛይድዎ እዩ። እቲ ናይ ብሓቂ ለውጢ ግን እቲ ወዲ 22 ዓመት ከለኹ ዘጋጠመኒ እዩ" ብምባል መለስኩሉ። ኣሜሪካ ኣብ ታሪኽ ዓለም እታ ዝሃብተመት ሃገር እያ። ይኹን እምበር ዜጋታታ ካብቶም ዝተሓተ ሃብትን ኣታውን ዝነበሮም ናይ 1950ታት ዜጋታት ዝያዳ ሕጉሳት ምዃኖም ዘርኢ መርትዖ ኣዝዩ ውሑድ እዩ። ኣብ 2019 ኣብ 140 ሃገራት ኣብ ልዕሊ 150,000 ሰባት ብጋሉፕ ዝተኻየደ ዳህሳስ ከም ዘመልክቶ፣ ኣስታት 45 ሚእታዊት ኣሜሪካውያን ብድሮኡ ኣብ ዝነበረት መዓልቲ ብዙሕ ጭንቀት ከም ዝነበሮም ገሊጾም። እዚ መጠንዚ ብዓለም ደረጃ 39 ሚእታዊት እዩ ነይሩ። 55 ሚእታዊት ኣሜሪካውያን ብድሮኡ ብዙሕ ጸቕጢ ከም ዝተሰምዖም ገሊጾም። እዚ ኣሃዚ ብደረጃ ዓለም ካብቶም ኣብቲ መጽናዕቲ ዝተሳተፉ ሰባት እቶም 35 ሚእታዊት እዮም ተመሳሳሊ ስምዒት ከም ዝስምዖም ገሊጾም። ሓደ ክፋል ናይቲ ዘጋጥም ዘሎ ነቲ ዝዓበየ ሃብትና ተጠቒምና ዝዓበየን ዝሓሸን ንብረት ምግዛእና እዩ። ይኹን እምበር ነቲ ኣብ ልዕሊ ግዜና ዝነበረና ቁጽጽር ብሓንሳብ ኣጥፊእናዮ። ከም ውጽኢቱ እቲ ካልኣይ ነቲ ቀዳማይ ሰረጾም። ኣብ 1955 ማእከላይ እቶት ስድራ ቤት ምስ ዝቕባበ ተመዓራርዩ 29,000 ዶላር እዩ ነይሩ። ኣብ 2019 ድማ ልዕሊ 62,000 ዶላር ነይሩ። ነዚ ሃብቲ እዚ ግን ነቲ ኣብ ኣእምሮ ሓደ ናይ 1950ታት ኣሜሪካዊ ክሕሰብ ዘይክእል ናብራ ኢና ንነብረሉ ዘለና። ኣብ 1950 ስፍሓት ናይ ሓደ ማእከላይ ገዛ 983 ትርብዒት ጫማ ነይሩ። ኣብ 2018 እቲ ስፍሓት ናብ 2,436 ትርብዒት ጫማ ወሲኹ። ኣብዚ እዋንዚ እቲ ማእከላይ ሓድሽ ገዛ ካብቶም ዝቕመጥዎ ሰባት ዝበዝሕ መሕጸቢ ኣካላት ኣለዎ። እንዝውረን መካይን ዝቐልጠፋን ዝያዳ ስሉጥነት ዘለወንን እየን። እንውንነን ቲቪታት እውን ብዋጋ ዝሓሰራን ዝያዳ ንጻረ ዘለወንን እየን። ጆን ዲ ሮክፈለር ሓደ ካብቶም ናይ ኩሉ እዋን ዕዉታት ነጋዶ እዩ ነይሩ። ከምኡ እውን ዝበዝሕ ግዜኡ ንበይኑ ዘሕልፎ ግሉል ሰብ እውን እዩ ነይሩ። ሳሕቲ እዩ ዝዛረብ። ብዕላማ ሰብ ኣይረክብን፣ እንተረኸበካ እውን ጽን ኢሉ ጥራይ ይሰምዓካ እምበር ፍጹም ኣይዛረብን ነበረ። ሓደ እዋን ሓደ ኣብቲ ሮክፈለር ዝውንኖ ዝነበረ መጻረይ ነዳዲ ዝሰርሕ ዝነበረ ሰብ ብዛዕባ ሮክፈለር ንሱ ኣብ መንበሩ ተቐሚጡ ኣይዛረብን እዩ፣ ካልኦት ንኽዛረቡ ጥራይ እዩ ዝፈቅድ ነይሩ ኢሉ ነይሩ። ኣብ እዋን ኣኼባ ስለምንታይ ስቕ ከም ዝብል ኣብ ዝሕተተሉ እዋን ብዙሕ ግዜ ሓንቲ ግጥሚ ብምድጋም እዩ ዝምልስ ነይሩ። ሓደ ለባም ኣረጊት ጉንጓ ኣብ ገረብ ጽሕዲ ይነብር ነበረ። ዝያዳ ብዝረኣዮ ዘረብኡ ይውሕድ ነበረ። ሒደት ብዝተዛረበ ዝያዳ ይሰምዕ ነበረ። ስለምንታይ ደኣ ኩላትና ከምቲ ለባም ኣረጊት ጉንጓ ዘይንኸውን? ሮክፈለር ፍሉይ ሰብ እዩ ነይሩ። ሓደ ኣብዚ እዋንዚ ንብዓሰርተታት ሚልዮናት ዝቑጸሩ ሰራሕተኛታት ዝምልከት ነገር ኣስተውዒሉ። ስራሕ ሮክፈለር ዒላታት ምኹዓት፣ ባቡር ምጽዓን ወይ በርሚል ካብን ናብን ምግዕዓዝ ኣይነበረን። ምሕሳብን ብሉጽ ውሳነታት ምውሳድን ጥራይ እዩ ነይሩ። ፍርያት ሮክፈለር ብኢድ ዝዕየ ወይ እውን ቃላቱ ዘይኮነ፣ እቲ ኣብ ኣእምሮኡ ዝሓስቦ እዩ ነይሩ። ስለዚ ዝበዝሕ ግዜኡን ጉልበቱን ኣብኡ የውዕሎ ነበረ። ኣብቲ ንመብዛሕትኦም ሰባት ነጻ ግዜ ወይ ናይ ምዝንጋዕ ግዜ ዝበሃል ኣብ ክንዲ ብስቕታ ኮፍ ኢሉ ዘሕልፎ፣ ኣብ ኣእምሮኡ ናይ ጸገማት መፍትሒ ዝኾኑ ሓሳባት ብቐጻሊ የሰላስል ነበረ። እዚ ኣብ ዘመኑ ፍሉይ ነይሩ። ኣብ ዘመነ ሮክፈለር ኩሉ ስርሓት ጉልበት ዝሓትት እዩ ነይሩ። ኣብ 1870 ካብ ጠቕላላ ብዝሒ ስራሕ እቲ 46 ሚእታዊት ኣብ ሕርሻ፣ 35 ሚእታዊት ድማ ኣብ ኢደ ጥበብ ወይ ማኒፋክቸሪንግ ምንባሩ ክኢላ ስነ ቁጠባ ሮበርት ጎርደን ይሕብር። እቶም ኣብ ሓንጎል ሓደ ሰራሕተኛ ጥራይ ዝምርኮሱ ሞያታት ውሑዳት እዮም ነይሮም። ብዙሕ ኣይትሓስብን፣ ብዘይምቁራጽ ብጉልበትካ ትሻቐል፣ እቲ ትሰርሖ ስራሕ ድማ ዝረኣን ዝጭበጥን ነበረ። እዚ ኹሉ ሎሚ የልቦን፣ ተቐይሩ እዩ። ኣብዚ እዋንዚ ካብ ጠቕላላ ብዝሒ ስራሕ እቲ 38 ሚእታዊት ኣካየድቲ ስራሕ፣ ሰበ ስልጣንን ክኢላታትን ዝብል መዓርግ ዘለዎ እዩ። እዚኦም ናይ ምውሳን ስራሓት እዮም። እቶም ካልኦት 41 ሚእታዊት ድማ መብዛሕትኡ ግዜ ምስቲ ብጉልበትካ ትዓዮ ዝመጣጠን ናይ ኣእምሮ ዕዮ ዘለዎም ናይ ኣገልግሎት ስራሓት እዮም። መብዛሕትና ኣብ ክንዲ ናብቲ ናይ 1950ታት ሰራሕተኛ ምስናዕ፣ እዚ ማለት ስራሕና ሰዓትና ኣኺሉ ካብ ፋብሪካ ምስ ወጻና ዝውዳእ ኣይኮነን። ብቐጻሊ ብኣእምሮና ንሰርሕ ኢና። በዚ ድማ ስራሕና ዘይውዳእ ዝኾነ ኮይኑ ይስማዓና። ስራሕኻ መካይን ምስናዕ እንተ ደኣ ኮይኑ፣ ኣብ ፋብሪካ ኣብ ዘይትህልወሉ እዋን ብዛዕባኡ ክትገብሮ እትኽእል ኣዝዩ ሒደት እዩ። ካብ ስራሕ ክትወጽእ እንከለኻ ብዘሎ መሳርሒታትካ ኣብ ፋብሪካ ኢኻ ትሓድጎ። ይኹን እምበር፣ ስራሕኻ ናይ መሸጣ ጎስጓስ ምክያድ እንተኾይኑ ግን፣ እዚ ኣብ ሓሳብ ዝተመርኮሰን ውሳነ ዘድልዮን ስራሕ እዩ። መሳርሒኻ እቲ ካባኻ ክፍለ ዘይክእል ኣእምሮኻ እዩ። ብዛዕባ እቲ ፕሮጀክት ኣብ እዋን ዕላል ድራር ኣብ ትሰርሓሉ እዋን፣ ደቅኻ ከተደቅስ ከለኻ፣ ከምኡውን ብኽቱር ወጥሪ ንግሆ ሰዓት 3 ክትበራበር እንከለኻ ትሓስብ ኢኻ። ምናልባት ካብቲ ኣብ 1950 ዝነበረ ሰዓታት ስራሕ ዝውሕድ ሰዓታት ኣብ ስራሕ ትህሉ ትኸውን ኢኻ። ይኹን እምበር፣ 24 ሰዓታት ኣብ መዓልቲ፣ ሸውዓተ መዓልታት ኣብ ሰሙን ትሰርሕ ኮይኑ እዩ ዝስምዓካ። ሓደ እዋን ብዛዕባ እዚ ጉዳይ እዚ ኣመልኪቱ፣ ዴሪክ ቶምሰን ኣብ ዘ ኣትላንቲክ ከምዚ ዝስዕብ ብምባል ጽሒፉ ነይሩ። ናይ መበል 21 ክፍለ ዘመን መሳርሒ ናብ ድላይካ ተንቀሳቕሶ መሳርሒ እንተ ደኣ ኮይኑ፣ ዘመናዊ ፋብሪካ ሓደ ውሱን ስፍራ ኣይኮነን ማለት እዩ። ዘመነ ኮምፒውተር ንናይ ማእቶት መሳርሒታት ካብ ቤት ጽሕፈት ሓራ ከም ዝወጹ ገይሩ እዩ። መብዛሕትኦም እቶም ንኹሉ ኣገልግሎት ዝውዕላ ላፕቶፓትን ተንቀሳቐስቲ ቴሌፎናትን ዝውንኑ ሰራሕተኛታት ፍልጠት፣ ብኽልሰ ሓሳብ ክረአ እንከሎ፣ ሰዓት 2 ለይቲ ኣብ ሳሎን፣ ማዕረ እቲ ሰዓት 2 ድሕሪ ቀትሪ ኣብ ቀንዲ ቤት ጽሕፈት ዝሰርሕዎ ኣድማዒ ስራሕ ክዓይዩ ይኽእሉ እዮም። እዚ ወለዶ እዚ ምስቲ ቅድሚኡ ዝነበረ ወለዶታት ብምንጽጻር፣ ነቲ ኣብ ልዕሊ ግዜ ዘለዎ ቁጽጽር ኣጥፊእዎ እዩ። ከምኡውን ንግዜኻ ምቁጽጻር ኣብ ልዕሊ ሓጎስ ወሳኒ ጽልዋ ዘለዎ ረቋሒ ብምዃኑ፣ ዋላ እኳ ብተዛማዲ ካብቶም ቀዳሞት ኣያታትና ዝሃብተምና እንተኾንና፣ ሰባት ሕጉሳት ዝኾኑ ኮይኑ ከም ዝሰምዖም ብምፍላጥና ክገርመና የብሉን። ብዛዕባኡ እንታይ ንገብር? እዚ ጸገም እዚ ብቐሊሉ ዝፍታሕ ጸገም ኣይኮነን። ምኽንያቱ ሰባት ዝተፈላለና ብምዃንና። እቲ ቀዳማይ ስጉምቲ እቲ ዳርጋ ንዝበዝሐ ሰብ እንታይ የሐጉሶን ኣየሐጉሶን ምፍላጥ ጥራይ እዩ። ክኢላ ጀሮንቶሎጂስት ካርል ፒለመር ኣብታ 30 Lessons for Living እትብል መጽሓፉ፣ ካብ ዓሰርተታት ዓመታት ናይ ህይወት ተመክሮኦም ዝተማህርዎ ኣገዳሲ ትምህርቲ ንምፍላጥ፣ ን1000 ኣረጋውያን ኣሜሪካውያን ቃለ መሕትት ኣካይድሎም ነይሩ። ንሱ ከምዚ ኢሉ ይጽሕፍ፣ ካብዞም 1000 ኣረጋውያን ሕጉስ ንኽትከውን ትደልዮ ነገራት ንምግዛእ ዘኽእል ገንዘብ ክትረክብ ምእንቲ ክትጽዕር ኣለካ ዝበለ ሓደ እኳ የልቦን። ምስ ናይቶም ኣብ ከባቢኻ ዘለዉ ሰባት ዝመጣጠን ሃብቲ ክህልወካ ኣገዳሲ እዩ። ከምኡውን ካብቲ ናቶም ዝዛይድ ሃብቲ እንተሃልዩካ ድማ ከም ዓቢ ዓወት እዩ ዝቑጸር ዝበለ እውን የልቦን። ኣብቲ ኣብ መጻኢ ክህልወካ ሃረር ትብሎ ገንዘብ ናይ ምእካብ ሓይሊ ብምምርኳስ ሞያ ክትመርጽ ኣለካ ዝበለ እውን ኣይነበረን። እቶም ኣብቲ መጽናዕቲ ዝተሳተፉ ሰባት ዕዙዝ ኣተኩሮ ዝሃብዎም ጉዳያት፣ ብሉጽ ዝምድናታት፣ እምነት፣ ከምኡውን ስሩዕ ቅርጺ ዘይብሉ ምስ ውላዶም ብሉጽ ግዜ ምሕላፍ ዝኣመሰሉ እዮም። ፔልመር፣ ደቅኻ ንገንዘብካ ወይ ነቲ ገንዘብካ ዝገዝኦ ምስቲ ኣብ ጎድኖም ብምህላውካ ዝረኽብዎ ብምንጽጻር ብዙሕ ኣይደልይዎን እዮም። እቲ ኣዝዮም ዝደልይዎ ንስኻ ምስኣቶም ክትህሉ ጥራይ እዩ ብምባል ይጽሕፍ። ካብቶም ብዙሕ ዝረኣዩ ተምሃር እቲ ዝበለጸ ገንዘብ ክህበካ ዝኽእል ክእለት ግዜኻ ናይ ምቁጽጻር ክእለት እዩ። ካብዚ ቀጺልና ብዛዕባ ሓደ ገንዘብ ክህበካ ዝኽእል ትሑት ኣገዳስነት ዘለዎ ጉዳይ ዝምልከት ሓጺር ምዕራፍ ክንምልከት ኢና። ሸሞንተ፣ ሰብ ኣብ ስግንጢር መኪና። በቲ እትውንኖ ካባኻ ንላዕሊ ዝምሰጥ ሓደ እኳ የልቦን። ሓደ ካብቶም ቫሌት ምዃን ዝህበካ ረብሓታት፣ ኣጋይሽ ሒዞመን ዝመጹ ዘመናውያን መካይን ምዝዋር እዩ። እቶም ኣጋይሽ ከም ፌራሪ፣ ላምቦርጊኒ፣ ሮልስ ሮይስ ዝኣመሰላ ዘመናውያንን ክቡራትን መካይን ሒዞም እዮም ናብቲ ከም ቫሌት ኮይነ ዘገልግለሉ ዝነበርኩ መዕረፊ ኣጋይሽ ዝመጹ ነይሮም። ካብዘን መካይን ሓንቲ ናይ ምውናን ሕልሚ ነይሩኒ እዩ፣ ምኽንያቱ እዘን መካይን ንኻልኦት ከምዚ ባዕልኻ ዝሰናዕካየን ብልሂ፣ ሃብታም፣ ለባም፣ መስተውዓሊ፣ ኣገዳሲ እየ እሞ ረኣዩኒ ዘምስል ሓያል ምልክት ይሰዳየን ኢለ እሓስብ ስለ ዝነበርኩ። እቲ ዘገርም ግን ነቶም መራሕቲ መካይን ሳሕቲ እንተዘይኮይኑ ብዙሕ የቃልበሎም ዘይምንባረይ እዩ። ንሓደ ብልጽቲ መኪና ዝዝውር ሰብ ርኢኻ መቸም ሳሕቲ እንተዘይኮይኑ፣ ዋው፣ እዚ ነዛ መኪና ዝዝውር ዘሎ ሰብ ኬፍ ኣለዎ ኣይትብልን ኢኻ። ኣብ ክንድኡስ፣ ዋው፣ ከምዛ መኪና እንተትህልወኒ ነይራ፣ ሰባት ኬፍ ዘለዎ ምበሉኒ ነይሮም ኢልካ ኢኻ ትሓስብ። ይረዳእዮም ኣይረዳእዮም፣ ኩሎም ሰባት ከምዚ ኢሎም እዮም ዝሓስቡ። ኣብዚ ሓደ ግርምቢጥ ወይ ፓራዶክስ ኣሎ። ሰባት እቲ ዘለዎም ሃብቲ ንኽፍተዉን ክድነቑን ዝሕብር ሓባሪ ክኸውን ናይ ምድላይ ዝንባለ ኣለዎም። ኣብ ክውንነት ግን ሰባት ብዙሕ ግዜ ብሃብትኻ ኣየድንቑኻን እዮም። እዚ ግን ሃብቲ ክድነቕ የብሉን ኢሎም ምስ ዝሓስቡ ዘይኮነስ፣ ንሃብትኻ ከም መለክዒ ናይቲ ብኻልኦት ናይ ክፍተዉን ክድነቑን ዘለዎም ድሌት ስለ ዝጥቀሙሉ እዩ። እታ ወደይ ምስ ተወልደ ዝጸሓፍኩሉ ደብዳቤ ከምዚ ዝስዕብ ትንበብ። ምናልባት ክብርቲ መኪና፣ መጋየጺት ሰዓትን ሰፊሕ መንበሪ ቤትን ትደሊ ይመስለካ ይኸውን እዩ። ኣነ ግን እቲ ትደልዮ ካልእ እዩ እብለካ ኣለኹ። እቲ ትደልዮ ናይ ካልኦት ሰባት ኣኽብሮትን ኣድናቖትን እዩ። ነዚ ድማ ክቡር ንብረት ምውናን ዘምጽኦ ክመስለካ ይኽእል እዩ። ክቡር ንብረት ምውናን ግን፣ ብፍላይ እኳ ካብቶም ከኽብሩኻን ከድንቑኻን እትደልዮም ሰባት ሳሕቲ እንተዘይኮይኑ፣ ኣኽብሮትን ኣድናቖትን ኣየምጽኣልካን እዩ። ከም ቫሌት ኮይነ ክሰርሕ እንከለኹ፣ ነቶም ፌራሪ ሒዞም ናብቲ ዝሰርሓሉ ሆተል ዝመጹ ሰባት ኣዒንተይ ኣፍሪረ ከም ዝጥምቶም ፈለጥኩ። ሰባት ኣብ ዝኸድዎ ቦታ፣ ሰብ ብኣድናቖት ኣዒንቱ ኣፍሪሩ ክጥምቶም ኣለዎ። ከምኡ ከም ዝፈትዉን ኣድናቖት እዩ ኢሎም ከም ዝሓስቡን ርግጸኛ እየ። ግናኸ ኣነ ከም ዘይግደሰሎም ዋላ እውን ከም ዘየስተብህለሎምከ ይፈልጡ ድዮም? ንገዛእ ርእሰይ ኣብ ስእለ ኣእምሮይ ኣብ መንበር መራሒ መኪና ብምቕማጥ ክዝውራ እናስተንተንኩ፣ ነታ መኪና ጥራይ ኣፍሪረ ከም ዝጥምታ ይፈልጡ ዶ? እዞም ሰባት ነታ ፌራሪ፣ ኣነ ምናልባት እውን መብዛሕትኦም ካልኦት በታ መኪና እንምሰጥ ሰባት፣ ብዛዕባኦም ንሓንቲ ህሞት እውን ከም ዘይንሓስብ ብዘይምግንዛብ ድዮም ኣድናቖት ንምርካብ ዓዲጎማ? እዚ ሓሳብዚ ነቶም ኣብ ዓበይቲ ኣባይቲ ዝነብሩ እውን ይምልከት ድዩ? እወ፣ ብርግጽ ይምልከት እዩ። ንስልማትን ክዳውንትንከ? እወ፣ ይምልከት እዩ። ሓሳበይ ሃብቲ ምንዳይ ወይ ድማ ናይ መጋየጺ መካይን ምምናይ ኣወግድ ማለት ኣይኮነን። ንዓይ ክልቲኡ ደስ ይብለኒ እዩ። ሰባት ብሓፈሻ ብኻልኦት ክኽበሩን ክድነቑን ከም ዝምነዩ ዝተፈልጠ እዩ። ይኹን እምበር፣ ብገንዘብካ መጋየጽታት ምግዛእ ነዚ ከምዚ ዝኣመሰለ ምንዮት ክውን ኣይገብሮን እዩ። ዕላማኻ ሰባት ከኽብሩኻን ከድንቑኻን እንተ ደኣ ኮይኑ፣ ከመይ ጌርካ ከም ትረኽቦ ተጠንቀቕ። ትሕትና፣ ሕያውነትን ርህራሄን ካብቲ ብልጽቲ መኪና ብምውናንካ ትረኽቦ ዝበልጽ ኣኽብሮትን ኣድናቖትን ከምጽኣልካ እዩ። ብዛዕባ ፌራሪ ምዝራብ ኣይወዳእናን ኣለና። ኣብ ዝቕጽል ምዕራፍ ብዛዕባ ካልእ ስግንጢርነት ብሉጻት መካይን ዘዘንቱ ዛንታ ክንምልከት ኢና። ትሽዓተ፣ ሃብቲ እቲ ዘይትርእዮ እዩ። እቲ ዝቐለለ ናብ ስእነት ገንዘብ ዘብጽሕ መንገዲ፣ ብዙሕ ገንዘብ ከም ዘለካ ንሰባት ንኸተርኢ ብዙሕ ወጻኢታት ምግባር እዩ። ገንዘብ ማለያ ዘይብሉ ስግንጢርነት ኣለዎ። ሓደ ካብኡ እቲ ሃብቲ እቲ ዘይትርእዮ እዩ ዝብል እዩ። ኣብ መፋርቕ 2000 ኣብ ሎስ ኣንጀሎስ ከም ቫሌት ኮይነ ዝሰርሕ ነይረ። ኣብቲ እዋንቲ ነገራዊ ሃብቲ ኦክስጅን እንተዘይኮይኑ ዝወዳደሮ ኣይነበረን። ፌራሪ ዝዓይነታ መኪና እንተርኢኻ ዋላ እኳ ብዙሕ ኣቓልቦ ኣይትሃቦ፣ ብሓሳብካ ግን እዚ ነዛ መኪና ዝዝውራ ዘሎ ሰብ ሃብታም እዩ ክትብል ትኽእል ኢኻ። ምስ ገለ ካብቶም ፌራሪ ዘሽከርክሩ ሰባት ድሕሪ ምልላየይ ግን፣ እቲ ኩሉ ፌራሪ ዘሽከርከር ሰብ ሃብታም እዩ ዝብል ኣተሓሳስባ ኩሉ ግዜ ቅኑዕ ከም ዘይኮነ ክግንዘብ ክኢለ። መብዛሕትኦም ዝበዝሐ ክፋል ኣታዊታቶም መኪና ኣብ ምግዛእ ዘውዕልዎ፣ ማእከላይ ደረጃ ዘለዎም ዓወታት ዘመዝገቡ እዮም። ሓደ ሮጀር ኢልና ንጽውዖ ብዕድመ መሰታይ ዝነበረ ብጻይ እዝከረኒ። ሮጀር እንታይ ከም ዝረኸበ ኣፍልጦ ኣይነበረንን። ፖርች ዝዓይነታ መኪና ግን ይዝውር ነበረ። በዚ ድማ ሰባት ሮጀር ኣገዳሲ ሰብ እዩ ዝብል ግምት ንኸሕድሩ እኹል ነበረ። በዚ ድማ ሰባት ሮጀር ኣገዳሲ ሰብ እዩ ዝብል ግምት ንኸሕድሩ እኹል ነበረ። ሓደ መዓልቲ ግን ሮጀር ኣረጊት ሆንዳ ሒዙ መጸ። ኣብ ዝቐጸላ መዓልታት እውን ከምኡ። "እታ ፖርች መኪናኻኸ?" ኢለ ሓተትክዎ። ልቓሑ ክኸፍል ብዘይምኽኣሉ እቲ ዝሸጠሉ ትካል ከም ዘሕደጎ ነገረኒ። ክነግረኒ እንከሎ ቁንጣሮ ሕፍረት እውን ኣይነበሮን። ከምዚ ተራ ዕላል ዘዕልለኒ ዝነበረ ኮይኑ እዩ መሊሱለይ። ኩሉ እቲ ኣቐዲሙ ብዛዕባኡ ዝነበረኒ ግምታት ጌጋ እዩ ነይሩ። ሎስ ኣንጀሎስ ብኸምዚ ብጻየይ ዝኣመሰሉ ሮጀራት ዝመልአት እያ። ሓደ 100,000 ዶላር ዝዋግኣ መኪና ዝዝውር ሰብ ሃብታም ክኸውን ይኽእል እዩ። ይኹን እምበር እቲ ብዛዕባ ሃብቱ ዘለካ ሓበሬታ ኣብዚ እዋንዚ ካብቲ ቅድሚ መኪና ምግዝኡ ዝነበሮ ገንዘብ ብ100,000 ዶላር ዝውሕድ ወይ ድማ ብ100,000 ዶላር ዝዛይድ ዕዳ ከም ዘለዎ ጥራይ እንተዘይኮይኑ ካልእ ትፈልጦ የብልካን። ንሃብቲ በቲ እንርእዮ ጥራይ ኢና ክንመዝኖ ንውዕል። ምኽንያቱ እቲ እንኮ ዘለና ሓበሬታ እቲ ብኣዒንትና እንርእዮ ጥራይ ስለ ዝኾነ። ናይ ካልኦት ሰባት ናይ ባንክ ሕሳብ ወይ ዕዳ ክንርኢ ኣይንኽእልን ኢና። ስለዚ ፋይናንሳዊ ዓወቶም ንምልካዕ ግዳማዊ መልክዕ ማለት መካይን፣ ኣባይቲ፣ ናይ ኢንስታግራም ስእልታት ንምርኮስ። እቲ ሓቂ ግን ሃብቲ እቲ ዘይትርእዮ እዩ። ሃብቲ እተን ዘይተዓደጋ ብሉጻት መካይን፣ እቲ ዘይተዓደገ ኣልማዝ፣ እተን ዘይተወድያ ሰዓታት፣ ንኸይትኽደኖም ዝመነንካዮም ክዳውንቲ፣ ዝተሓረምካዮ ዝቐረበልካ ቀዳማይ ደረጃ ኣገልግሎት፣ ወዘተ። ሃብቲ እቲ ገና ናብ ዝረአ ንብረት ዘይተቐየረ ፋይናንሳዊ ጸጋ እዩ። ብዛዕባ ሃብቲ ግን ከምዚ ኢልና ኣይንሓስብን ኢና። ምኽንያቱ ነቲ ዘይትርእዮ ክትጭብጦ ስለ ዘይትኽእል። ድምጻዊት ሪሃና ልዕሊ ዓቐን ወጻኢታት ድሕሪ ምግባራ ክትጥፍሽ ምስ ቀረበት ንናይ ፋይናንስ ኣማኻሪኣ ከሰሰቶ። እቲ ኣማኻሪ ድማ ኣብ ዝተፈላለዩ ነገራት ገንዘብ እንተ ደኣ ኣውጺኣ ነገራት እምበር ገንዘብ ከም ዘይህልዋ ክሕብራ የድሊ ዶ ነይሩ? ብሕቶኡ ክትስሕቕ ትኽእል ኢኻ። በጃኻ ሰሓቕ። ናይ ሕቶኡ መልሲ ግን እወ፣ ሰባት ከምኡ ኢልካ ክትነግሮም ብሓቂ የድልዮም እዩ ዝብል እዩ። መብዛሕትኦም ሰባት ሚልዮነራት ክኾኑ ከም ዝደልዩ ክዛረቡ እንከለዉ፣ ምናልባት ኣበሃህላኦም 1 ሚልዮን ዶላር ከነውጽእ ንደሊ ኣለና ዝብል እዩ። እዚ ግን ቃል ብቓሉ ኣንጻር ሚልዮነር ምዃን እዩ። ሓደ እዋን ኣውፋሪ ቢል ማን ከምዚ ዝስዕብ ኢሉ ጸሓፈ፣ እቲ ሃብታም ዝኾንካ ኮይኑ ንኽስምዓካ ዘኽእል ዝቐልጠፈ መንገዲ ብሉጻት ነገራት ንምሽማት ኣዝዩ ብዙሕ ገንዘብ ምፍሳስ እዩ። እቲ ናብ ሃብቲ ዘብጽሕ መንገዲ ግን ዘለካ ገንዘብ ምውጻእ ደኣ እምበር ነቲ ዘይብልካ ገንዘብ ምውጻእ ኣይኮነን ይብል። እዚ ምኽሪ እዚ ብሉጽ ምኽሪ እዩ። ነዊሕ ዘይከኺደካ ግን ይኽእል እዩ። ሃብታም ክትከውን እትኽእለሉ እንኮ መንገዲ ነቲ ዘለካ ገንዘብ ዘይምውጻእ ጥራይ እዩ። እዚ እቲ ናብ ሃብቲ ዘብጽሕ መንገዲ ጥራይ ኣይኮነን፣ ሓቀኛ ትርጉም ሃብቲ እውን እዩ። ነቲ ኣብ መንጎ እቲ ርኹቡን በዓል ጸጋን ዘሎ ፍልልይ ኣብ እንገልጸሉ እዋን ክንጥንቀቕ ግቡእ እዩ። ኪንዮ ስነ ቃላት ወይ ሰማንቲክስ ዝኸይድ ፍልልይ እዩ ዘለዎም። ነዚ ፍልልይ እዚ ዘይምፍላጥ ቀንዲ ጠንቂ ናይ ማእለያ ዘይብሎም ድኹማት ንገንዘብ ዝምልከቱ ውሳኔታት እዩ። ርኹብ ምዃን ናይ ሕጂ ወይ ህልው እቶት እዩ። ሓደ ሰብ 100,000 ዶላር ዝዋግኣ መኪና ዝዝውር እንተ ደኣ ኮይኑ፣ ርኹብ ሰብ ምዃኑ ርግጸኛ እዩ። ምኽንያቱ፣ ዋላ እኳ ነታ መኪና ተለቂሑ ይግዛእያ፣ ወርሓዊ ክፍሊት ንምኽፋል ግን ዝተወሰነ ደረጃ ኣታዊ ክህልዎ ስለ ዘለዎ። እቶም ኣብ ሰፋሕቲ ኣባይቲ ዝነብሩ እውን ብተመሳሳሊ። ርኹባት ሰባት ክተለልዮም ዘጸግም ኣይኮነን። መብዛሕትኡ ግዜ ሰብ ክፈልጦም ስለ ዝደልዩ፣ ብዘይ መደብ ወጻኢታት ስለ ዝገብሩ። ሃብቲ ግን እቲ ዘይረአ እዩ። እቲ ወጻኢ ዘይትገብሮ ኣታዊ እዩ። ሃብቲ እቲ ድሒርካ ገለ ነገር ንምግዛእ ገና ዘይወዳእካዮ ኣማራጺ እዩ። ዋግኡ ድማ ኣብቲ ሓደ መዓልቲ ካብቲ ሎሚ ክትገዝኦ ትኽእል ዝበዝሕ ነገራት ንምሽማት ዝህበካ ኣማራጺታት ተዓጻጻፍነትን ዕቤትን ዝምርኮስ እዩ። እዚ ብዝያዳ ንምብራህ ጠቐምቲ ኣብነታት ኣለዉ፣ ኣመጋግባን ምንቅስቓስ ኣካላትን። ክብደት ሰብነት ምጉዳል፣ ዋላ እውን ነቶም ኣህላኺ ምንቅስቓስ ኣካላት ዘዘውትሩ ሰባት ኣዝዩ ከቢድ ዕማም እዩ። ስለምንታይ? ቢል ብራይሰን ኣብታ ዘ ቦዲ ዘርእስታ መጽሓፉ ነዚ ሕቶ እዚ ዝምልስ ሓሳብ የቕርብ። ከምዚ ድማ ይብል፣ ኣብ ኣሜሪካ ዝተኻየደ መጽናዕቲ ከም ዘመልክቶ፣ ሰባት ነቲ ኣካላዊ ምንቅስቓስ ብምክያድ ዘቃጽልዎ ካሎሪ ክግምቱ እንከለዉ፣ ብኣርባዕተ ዕጽፊ የዛይድዎ እዮም። ድሕሪኡ እውን ካብቲ ዘቃጸልዎ ካሎሪ ብማእከላይ ገምጋም ብኣስታት ዕጽፊ ዝዛይድ ካሎሪ ዘለዎ መግቢ የህልኹ። እቲ ሓቂ፣ ብዙሕ መግቢ ብምብላዕ ኣካላዊ ምንቅስቓስ ኣካይድካ ክንስኻ ከም ዘየካየድካ ክትከውን ትኽእል ኢኻ። እዚ እቲ መብዛሕትና ንገብሮ እዩ። ምንቅስቓስ ኣካላትን ርኹብ ምዃንን ተመሳሳሊ እዩ። ስራሕ ካብ ሰራሕኹ ንገዛእ ርእሰይ ዓቢ መኣዲ ብምቕራብ ከእንግዳ ግቡእ እዩ ኢልካ ትሓስብ ኢኻ። ሃብቲ ነቲ መኣዲ ብምሕዳግ ካሎሪ ምቅጻል እዩ። እዚ ብሓቂ ልዑል ርእሰ ግትኣት ዝሓትት ከቢድ ዕማም እዩ። ግን ከኣ ኣብ መንጎ እቲ ክትገብሮ እትኽእልን እቲ ምስ ግዜ ዝውህለለካ ክትገብሮ እትመርጽን ጋግ ይፈጥር እዩ። ናይ መብዛሕትና ቀንዲ ጸገም ኣርኣያ ዝኾኑና ርኹባት ሰባት ምርካብ ቀሊል ምዃን እዩ። ሰብ ጸጋ ክትረክብ ግን ዝኸበደ እዩ። ምኽንያቱ እዞም ሰባት እዚኣቶም መግለጺ ዓወቶም ስቱር ስለ ዝኾነ። ብርግጽ ኣብ ምሽማት ንብረት ብዙሕ ገንዘብ ዘፍስሱ ሰብ ጸጋ እውን ኣለዉ። ኣብዚ እዋን እውን እንተኾነ ርኹባት ምዃኖም ደኣ እምበር ንጸግኦምሲ ኣይንርእዮን ኢና። ነተን ክገዝእወን ዝመርጽወን መካይንን ምናልባት እውን ነቲ ደቆም ከምህሩሉ ዝመርጽዎ ቤት ትምህርትን ኢና እንርኢ እምበር፣ ንተጠራቓሚ ሕሳቦም፣ ናይ ጥሮታ ሕሳቦም ወይ ናይ ወፍሪ ፖርቶፎሊኦም ኣይንሪኦን ኢና። ነቲ ዝያዳ እንተዝምጠጡ ክገዝእዎ ዝኽእሉ ዘይኮናስ፣ ነቲ ዝገዝእዎ መንበሪ ኣባይቲ ኢና ንርኢ። ኣብዚ፣ እቲ ሓደጋ መብዛሕትኦም ሰባት ብውሽጦም ሰብ ጸጋ ክኾኑ ዝደልዩ ምዃኖም ኮይኑ እስማዓኒ። ናጽነትን ተዓጻጻፍነትን እዮም ዝደልዩ። ክልቲኦም ድማ ወጻኢ ብዘይኮነ ፋይናንሳዊ ጸጋ ዝረኽቡ እዮም። ይኹን እምበር፣ ነቲ ሰብ ጸጋ ንኽንከውን ዘድልየና ኣደብ ንኸይንርኢ ዝዓግተና ገንዘብ ምህላው፣ ገንዘብ ምውጻእ ማለት እዩ ዝብል ሱር ዝሰደደ ኣተሓሳስባ ኣሎ። ክንሪኦ ስለ ዘይንኽእል ድማ ብዛዕባኡ ክንመሃር ኣጸጋሚ እዩ። ሰባት ብምቕዳሕ፣ ማለት ኢሚቴሽን ብምግባር፣ ክመሃሩ ዘኽእሎም ብሉጽ ክእለት ኣለዎም። እቲ ሕቡእ ባህሪ ሃብቲ ግን ናይ ካልኦት ተግባራት ብምቕዳሕ ካብ ተመክሮኦም ንኽትመሃር ኣጸጋሚ ይገብሮም። ሮናልድ ሪድ ድሕሪ ሞት እዩ ናይ ብዙሓት ሰባት ናይ ፋይናንስ ኣርኣያ ኮይኑ። ኣብ መራኸቢ ብዙሓን ከም ጅግና ተመጒሱ፣ ኣብ ማሕበራዊ መራኸቢታት ድማ ሰፊሕ ሸፈነ ረኺቡ። ብህይወት ከሎ ግን ናይ ዝኾነ ይኹን ሰብ ኣርኣያ ኣይነበረን። እቲ ምኽንያት፣ ነፍሲ ወከፍ ሳንቲም ናይ ሃብቱ፣ ዋላ እውን ካብቶም ብቐረባ ዝፈልጥዎ ዝነበሩ ዝተሓብአት ስለ ዝነበረት። ዓበይቲ ጸሓፍቲ ዝጸሓፍዎ ጽሑፋት ከተንብብ እንተዘይክኢልካ፣ ምጽሓፍ ክትመሃር ማዕረ ክንደይ ከቢድ ምኾነ ነይሩ ኢልካ እሞ ሕሰብ። መን መነቓቕሓካ? ንመን ከ መድነቕካ? ናይ መን ብልሓት፣ ሜላታትን ምኽርታትን ምሰዓብካ? እቲ ድሮ ክብደት ዘለዎ ዝያዳ ክብደት ምወሰኸ ነይሩ። ካብ ዘይትርእዮ ክትመሃር ኣጸጋሚ እዩ። እዚ ድማ ነቲ ስለምንታይ እዩ ምህናጽ ሃብቲ ኣዝዩ ከቢድ ዝኸውን ዝብል ሕቶ ንምምላስ ዝሕግዝ እዩ። ዓለም መጠናዊ ሃብቲ ዘለዎም ዝመስሉ፣ ብጭቡጥ ግን ሰብ ጸጋ ዝኾኑ፣ ከምኡውን ሃብታማት ዝመስሉ ግን ከኣ ዕዳኦም ክኸፍሉ ዘይክእሉ ሰባት ዝመልአት እያ። ነዚ ሓቂ እዚ ኣብቲ ንዓወት ካልኦት ኣብ ትፈርደሉን ንሸቶታትካ ኣብ ትስዕረሉን እዋን ኣብ ኣእምሮኻ ቋጽሮ ኢኻ። ሃብቲ እቲ ወጻኢ ዘይትገብሮ ካብ ኮነ ደኣ እንታይ ይጠቅም? ግርም፣ ገንዘብ ከተዋህልል ከም ዘለካ ንኸእምነካ ፍቐደለይ። 10፣ ገንዘብ ኣዋህልል። እቲ እንኮ ክትቆጻጸሮ እትኽእል ረቋሒ፣ ንሓደ ካብቶም ኣገደስቲ ዝበሃሉ ጉዳያት ይፈጥር ከመይ ዝበልዎ ተኣምራት እዩ። ገንዘብ ከተዋህልል ከም ዘለካ ከእምነካ ፍቐደለይ። ነዊሕ ኣይክወስደልናን እዩ። ዘይልሙድ ዕማም እዩ ግን ሓቀይ? ሰባት ገንዘብ ንኸዋህልሉ ዘእምኖም ሰብ የድልዮም ድዩ? ትዕዝብተይ፣ እወ፣ ብዙሓት ከኣ እምበር ዝብል እዩ። ካብ ዝተወሰነ ደረጃ እቶት ንላዕሊ ኣታዊ ዘለዎም ሰባት ኣብ ሰለስተ ጉጅለ ክምደቡ ይኽእሉ። እቶም ዘዋህልሉ፣ እቶም ከዋህልሉ ዝኽእሉ ዘይመስሎም፣ ከምኡውን እቶም ምውህላል ኣድላዪ ኣይኮነን ዝብሉ። እዚ ምዕራፍ እዚ ነቶም ኣብተን ክልተ ዳሕረዎት ጉጅለታት ዝምደቡ ሰባት ዝምልከት እዩ። እቲ ቀዳማይ ሓሳብ ቀሊል ግን ከኣ ዕሽሽ ክትብሎ ዝቐለለ እዩ። ሃብቲ ምህናጽ ምስቲ እተዋህልሎ ደኣ እምበር፣ ምስ ኣታዊኻ ወይ ናይ ወፍሪ መኽሰብካ ብዙሕ ምትእስሳር ከም ዘይብሉ ዘረድእ እዩ። ብዛዕባ ሓይሊ ስልጠት ወይ ኤፊሸንሲ ዘዘንቱ ሓጺር ዛንታ። ኣብ 1970ታት ዓለም ነዳዲ ዝጸንቀቐት እያ ትመስል ነይራ። እቲ ቅመራ ወይ ኳልኩሌሽን ከቢድ ኣይነበረን። ዓለማዊ ቁጠባ ኣዝዩ ብዙሕ ነዳዲ ይጥቀም ነይሩ፣ ኣብ ቀጻሊ ዕብየት እዩ እውን ነይሩ። ከምኡውን መጠን ናይቲ ክንኩዕቶ እንኽእል ነዳዲ ድማ ቀጻልነት ክህልዎ ዝኽእል ኣይኮነን። ፈጣሪ ዝተመስገነ ይኹን ግን ነዳዲ ኣይተወደአን። እዚ ኸኣ ተወሰኽቲ ዒላታት ነዳዲ ስለ ዝረኸብና ወይ እውን ኣብቲ ነዳዲ ካብ መሬት ንምውጻእ እነካይዶ መስርሕ ምምሕያሻት ስለ ዘመዝገብና ኣይኮነን። እቲ ቐንዲ ንቕልውላው ነዳዲ ክንሰግረሉ ዝኸኣልና ምኽንያት ሒደት ጸዓት ዘህልኽ ልዑል ስልጠት ዘለዎን ተሽከርከርቲ፣ ፋብሪካታትን መንበሪ ኣባይትን ክንስንዕን ክንሰርሕን ስለ ዝኸኣልና እዩ።